ኣብቲ ዝሓደሮ ዘማሲ፣ ህይወት፣ ህይወት፣ ህይወት ተጓዓዚ፣ ኣብቲ ዝሓደሮ ዘማሲ። ኣገባብ ግበር ሕራይ፣ እንታይ ትፈልጠሉ ሕማም መንፈስ ኣለካ? ጥዑይ መንፈስ ዘለዎ ሰብ ከኣ እሞ ከምዚ ስኺ ተውጽኦ ዘለኺ ዘረባ ጠቕላላ ኣይዛረብን እዩ። የስ፣ ዋላ ዓርዒርካ ብዝረኸብካዮ ፈሳሲ ጌርካ ተውርዶ ዝህበካ ጉቦ ኣለኒ። ኣይተፈራርሕኒ እባ። ኣብ ዘይትፈልጦ ጸልማት ተኣቲኻ ክትፈርሕ እኮ ናይ ተፈጥሮ ሕጊ እዩ። ኣነ ቅድሚ ምውሳንኪ ኣጸቢቕኪ ሕሰብሉ እየ ዝብለኪ። ዝጠዓስ ነገር ኣይገብርን እናበልኩኻ። ከመይ ከመይ ኢና ዘለና ጆነይ? ናይ ልበይ እየ ዝብለኪ፣ መሓዛኺ ምዃነይ በቃ ካብ ልበይ ኮሪዐ። እንታይ ደኣ እሞ ትራሄለይ? ንዓይ ክሕሸኒ ኢለስ ንዓኣ ክውጽዓ? ኣንታ ርእስኻ ኣይትበል እምበሪ፣ ከምዚ ናይ ቤቱ ጠንቀላዕላዕ ኢለ ከይልምን ዲኻ? እዋ፣ ትፈትዋ እንዲኻ? ዋይ ዝኽፍለስ፣ እንተ ዘይፈትዋ ዶ ንሓዳር ምተመነኽዋ? እሞ ንትፈትዎ ነገር እኮ ዋጋ ክትከፍለሉ ኣለካ። ኣንታ ቅድሚ ሕጂ ዝኸፈልናሉ ዋጋ እንታይ ጥቕሚ ረኺብናሉ ኢልካና? ከምኡስ ኣይትበል። ሳዕቤን ናይቲ ምኽርኹምን ማዕዳኹም ዘይምስማዕ ዝፈጸምክዎ ጌጋ ግን ልዕሊ ማንም ሰብ ንዓይ ከፊኡኒ ኣሎ። ሕጂ እውን ኣይትጋገ፣ ንዓይ ጥራሕ ይኸፍእ ኣይትበል። ንቲቲኸ? በዲልካ እንተጸኒሕካ ደኣ ግብረ መልሲ ፍዳኻ ምዃኑ ስለ ትፈልጥ ክትጻወሮ ጥራሕ እዩ ዘለካ። ስለዚ ሕጂ እውን ንስኻ ኣተሓሳስባኻን መረዳእታኻን ቀይር። ጽቡቕ ኣምላኽ መስገን። መን ኢኻ? ስምዒ እንዶ፣ እታ ፈንፈሮ ንመሓዛኺ ድያ ደኣ ኣሕዲጋትኪ? ምስቲ ተሓጺኪ ዝነበረ ዳን ዶ ሪኣ ኣለኹ። እ? መን መሓዛይ? ተቐዳዲምካ ኣባኡ ትብጻሕ። ነግፈረግ የለን፣ ቀጥ ምባል እያ። ወይ ሕራይ ወይ ኣይፋል። ቤቱ፣ በቃ፣ ዘረባ የድልየንን እየ ዝብለኪ። ዋት ቤቱ ደይ ትሰምዕኒ? ስምዕኒ ንስኺ። መን ክድውል ከም ዝጸንሐ ከኣ ኣይጠፍኣንን እዩ። ለኽባጥ ሓሳዊት። ኣታ ኣዱ እንታይ ኢኺ ኮንኪ? ደሓን ጸገም የለን ምሽ እብለኪ ኣለኹ። በጃኺ ግደፍኒ። ኢለኪ እኮ እየ፣ ኣይትሰምዓናን እያ ኢለኪ እየ። ኣይትኣምንን እያ ኢለኪ። ከመይ ከመይ ዝኸውን ዘሎ? ንዓይ ፍጹም ኣይርድኣንን ዘሎ። ኣታ፣ ዝተባሃልካዮ ጥራሕ ግበር። እንታይ ማለትካ ኢኻ? ኣንታ እዚ ብላሽ እዩ በጃኻ። እወ ብላሽ እንድዩ። ግን ከኣ ካብ ዝኾነ ይኹን እዋን ንላዕሊ ሕጂ እዩ ሰብ ዘድልዮ። መታን ኣጸቢቑ የዐርዩ ጨርቁ ዝደርብየ ብላሽ ከይከውን። መገደም ትሬንታም የለ ምሽ ደፍዕ ኢለካ። ጸገም የለን። ብዛዕባኡ ወላ ሓደ ጸገም የለን። ካልእ ዝተፈልየ ጸገም ዘለካ ትመስል። ኩሉ ምስኡ ዝተኣሳሰር እዩ። ዝተፈለየ ነገር ኣይኮነን። ሕክምና ክገብር። እንድዒ ከኣ ንስኺ ትብልዮ እምበር፣ ኣነሲ መድሃኒቱ እናተኸታተለስ ኣብዛ ጥዕምቲ ዓዱ ንፋሱ ሒዙ ትሕሾ እየ ዝብል። ኮፍ በል። እንታይ እዩ እዚ? ሰሚዕካ? ዝኾነ ዘረባ ዘይብሉ 20,000 ዶላር ኣብዚኣ። 20,000 ዶላር? የስ፣ 20,000 ዶላር። ኣይተዳግመኒ፣ ዘይትድገም ህይወትካ ከይበትካ። እሞ ብናቕፋ ዶ ይህበኪ? ካሽ ኣለካ? ካሽ ደኣ እሞ። እንታይ ደኣ? ቸክ ክትጽሕፈለይ? ስቕ ኢልካ ሃለውለው ኣይትበል። 20,000 ዶላር ኣብዚኣ። እሞ። ኣታ ዓፋፍ፣ እሞ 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 ኣይትበለኒ። በዚ ጎዞ መኽሳድካ ከይትብተኽ። በቃ፣ ሕረ ሕረ፣ ንመዓስ? ሎሚ ዝተወሰነ ሰዓት ክወሃበካ እዩ። ሓንቲ ሰዓት ጥራይ። ሕራይ፣ ሕራይ። ሎሚ እኳ እንኳዕ ኣያ ገረንሰ ሃለወ። እዋ፣ 10 ምገበራ ነገር ክህሉ እባ ደኣ ነይርዎ። ዋው፣ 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 ሕንቕ መበሎ። ባባ ድዋዛ ኣለዎ እዩ። መትሓዚ ዘይብሉ ደሃይ ዶ ከገብር ኣሎ? እዋ፣ ሕክምና ገለ ገብር ኣሎ። እምበር እታ ዓዲ ዳ ኣይፈተወን ኢሎሞ። ከመይ ኢሉ ኸ ክፈትዎ? ወጻኢ እኮ ንዓበይቲ ይሰማማዕ። ብሕልፊ ንኸም በዓል ኣያይ እሞ ፍጹም ፍጹም ኣይሰማምዑን። ሕጂ ኺድ። ዝኾነ ነገር ክትገብር ምስ ትፍትን ንህይወትካ ኣይትበል። ዳግም መጠንቀቕታ ዘየድልዮ ጉዳይ እዩ እዚ። ዝኾነ ነገር ክትገብር ምስ ትፍትን ግን እንታይ እዚ? ኣበይ ረኺብክዮ እዚ? ተኺድ ጉሒላ። እቲ ኦሪጂናል ከኣ ንመን ከም ዘረክቦ ፍለጥ። በጃኺ፣ በጃኺ ይርዳእ፣ በጃኺ። ውጻእ! ጀልጋድ ሙሽሙሽ። ነዞም ከምዚኦም ከምዚኣ። በጃኹም ኢለኩም። ነዚ ሰብ እዚ ኣይትዘክሩለይ ይብለኩም ኣለኹ። ክንዝክሮ ኢና እምበር ታይ ደኣ። ኣነ እሞ ክዝክሮ ኣይደልን እየ። ስሙ ክለዓል ከሎ ከምዚ ብኲናት ዝውጋእ ዘሎ ኮይኑ ስለ ዝስምዓኒ ኣመና እየ ዝቑንዞ። በጃኹም ግደፉኒ። ቲቲ ሓፍተይ፣ ከምዚ ክትኮኒ የብልክን። ጉዳይኩም ተጀሚሩ እምበር ኣይተወደአን። ኖ፣ ተጀሚሩ ኣይኮነን፣ ተፈጺሙ እዩ። ብርሃነ፣ ልዕሊ እዚ ፍጻመ የለን። ኣንቲ ቲቲ፣ ብኸመይ ተፈጺሙ ትብሊ ኣለኺ? በየናይ ኣገባብ? ኣገባብ ዘይብሉ ሰብ እንታይ ኣገባብ ኣድልይዎ? ብዝኸዶ ይኸይድ፣ ቻው። ከምኡ ዝበሃል ዶ የለ ቲቲ ሓፍተይ? ግን ደሓን፣ ቀስ ኢልኪ ጥራይ ሕሰብሉ። ንኹሉ ነገር ኣዕሚቕካ ሓሲብካ ክትገብሮ ከለኻ እዩ ጽቡቕ። ኣቲ ራሄለይ፣ እንታይ ዝሕሰብ ኣለዎ? ዋላ ሓንቲ ዝሕሰብ የብሉን። ደሓን፣ ደሓን። ሓሪቕካ ትዛረቦን ሓሲብካን ረጊእካን ትዛረቦን ነንበይኑ ስለ ዝኾነ፣ ሕጂ ንዓኺ ምርጋእ ጥራይ እዩ ዘድልየኪ። ብርሃነ፣ በጃኻ እባ፣ በጃኻ! እዋ፣ ኣበይ ከ ተማሂርክዮ? ህይወት ንባዕላ መምህር እንድያ ኣታ ቴዲ። ገለ ጥራሕ ከይገብር። እንታይ ከይገብር ኢኻ? ምናልባት ፖሊስ ገለ። ዋይ፣ በዚ ሞቕሰን ሓንቲ ከም ዘይገብር ከምዚኣ ገይረ ሓኒቐ ሒዘዮ እየ። እንታይ እያ እታ ወረቐት? እታ ወረቐት ደኣ ክልቲኦም ዝተለቃቕሕዎ ናይ 150,000 ዶላር ውሽጣዊ ውዕል። 150,000 ዶላር? የስ፣ ዘይሕጋዊ ዶላር። ኣነ እኮ ሕስብ ከብሎ ከለኹ እዚ ናይዛ ሰብ እዚኣስ ብጣዕሚ እኮ እዩ ዝገርመኒ። ይድንጽወኒ ትፈልጥ ዲኻ? ብጣዕሚ ድንጽው ይብለኒ። ናይ ቲቲ ዲኻ? እንታ እንታይ ናይ ቲቲ ደኣ? ናይታ ምሳይ ዘላ እምበር። ኣንታ ሰሌ ግደፈና እንዶ። ናይ ብሓቂ እኮ እየ። ብዝኾነ ይኹን ምኽንያት እኮ ኢኻ ዘይትቕበሎን ዘይወሓጠልካ። ይቕረ በለለይ ምባልስ እንታይ ይኸብዳ? ይትረፍ ነደይ ንበዓል ሰመረ ንሰበይቱ ከማን ይቕረ በሉለይ ክትብል ይግባኣ። ደሓን፣ ደሓን፣ ደሓን። እሱ ግደፎ ሕጂ። ዘይግደፍ ዶ ግደፍ ኮይኑ ወደይ። እታ ናይዚኣ እኮ ንበይኑ እዩ። ሕጂ ቲቲ እሞ በጺሓ ትምጻእ። ደሓር ከኣ ንሕና ልክዕ ከምኣ ስትረስና ኣራግፍ ኣቢልና ንመጽእ። ኣንታ ንዓኻ ደኣ እንታይ ዝራገፍ ስትረስ ኣለካ? ንዓና ከኣ በለልና እምበር ተራጊፉ ደይራገፍ ስትረስ ዝመላእና። ኣንታ ከምኡ እንዶ ኣይትበል። ኣበይ ይሕሸና ጥራይ ዓዲ ምረጽ። ምዝንጋዕ ተደሊኻ ደኣ ዱባይ እያ። እዚ ኸኣ ኣይኣኽለንን። እንታይ ደኣ እየ ዝገብር ወደይ? ይድውል ኣሎ ከኣ መሸተ። ክሳብ ሕጂ እኮ ስሪኡ በስቢስዎ ህሉ እዩ። ሄሎ ዮርዳ። ሰምዓካ ኣለኹ፣ ቀጽል። ኩሉ ካሳታተይ ፈቲሸዮ፣ ግን ክኣኽለለይ ኣይከኣለን። ኣታ ወዲ፣ ዘረባይ ሓንቲ እያ። ዋላ እንዳ ሰይጣን ኣቲኻ ትወልደን እብለካ ኣለኹ። እሞ ካበይ ኣቲ ዮርዳ? ፋ። ኣታ እሱ እንዲ ደኣ። ኦኬ፣ ተቐበሎ። ሄሎ ጆሲ። ሄሎ ዮናስ፣ ኣበይ ትህሉ? ይታ፣ ደሓን ዲኻ? ደሓን ደልየካ ኣለኹ። እሞ ናይ ደሓን ዲኻ? ንገረና እባ። ገንዘብ ደልየ ኣለኹ እሞ ትረኽበለይ ደልየ። ገንዘብ? እወ፣ እታ ዮናስ፣ ኣበይ ኣለኻ እሞ ደሓን ብኣካል ክንራኸብ ክመጸካ? እሞ ንሕና ምስ ሰለ ኣብዚ ሜድያን ሆቴል ኢና ዘለና። በቃ፣ በቃ፣ መጻኹ፣ መጻኹ። ውጽእ ኢልካ ግን ጽናሓኒ፣ ንበይንና ክንዘራረብ ደልየ ኣለኹ። ኣበይ ዲኻ ዘለኻ ንስኻ? ኣብ ስራሕ እየ ዘለኹ። ሕጂ ክመጸካ እየ፣ ውሽጢ 5 ደቂቕ። ኦኬ፣ ሕራይ በል። ሕራይ በቃ፣ መጻኹ፣ ቻው። ዋእ፣ እንታይ ደኣ ደሓን ድዩ? እንድዒ፣ ኣዝዩ ርቡሽ መንፈስ እዩ ዘለዎ። ደልየካ ኣለኹ ከኣ ብለኒ ኣሎ። እምቧእ፣ ናይ ደሓን ግበሮ። ገንዘብ ክትረኽበለይ ዶ ገለ እዩ ከኣ መደወሊኡ። ዋእ፣ ገንዘብ ካባኻ ደልዩ? እንታይ ፈሊጠልካ እኒኻ? ምዃንሲ ክደሊ ከኣ እኽእል እዩ። ቲቲ ሓፍተይ፣ ኣመና ኣመና ዝተጎድአ ልብኺ ቀልጢፉ ክጽገን ከም ዘይክእል ርዱእ እዩ። እንታይ ቀልጢፉ ዘይጽገን ትብሊ ኣለኺ? ይትረፍ ቀልጢፉ ክጽገን፣ ንሓዋሩ ይጽገንን እዩ። ትፈልጢ ዲኺ? ንዘልኣለም ኣይጽገንን እዩ። ሄይ፣ ቲቲ! ዝተጎድአ ልብኺ ከይጸገንኪ ክትነብሪ ተኾይንኪ፣ እሞ ንሱ ዘይኮነ ንስኺ ኢኺ እንዳተሳቐኺ ክትነብሪ። እንታይ? እንታይ ኮይነ ኣነ እንዳተሳቐኹ ዝነብር? ዋእ፣ ስምዒ እንዶ፣ ቁስሉ ከየሕወየ ዝነብር ሰብ እኮ ክቑንዞ ግድን እዩ። ካብ ቃንዛ ክትድሕን ተኾይንካ፣ ቁስልኻ ክትሕዊ ጥራይ እዩ ዘለካ። የስ። ክትምሕሩኒ ትኽእሉ ዶ? ሰላመይ ክትቡኒ ትኽእሉ? እንታይ ዶ ኢልናኪ ኢና? እንድዒ፣ ኩሉ እዚ ትብልዎ ዘለኹም ኣይርደኣንን እዩ ዘሎ። ሕራይ በሊ፣ ስቕ በሉ ተልክና ስቕ ክንብል ኢና። ዝበሃል ስለ ዘይብልና ኣይኮናን ግን ስቕ ክንብል። እንድዒ፣ ሕጂ ዝበሃል ይሃልኹም ኣይሃልኹም ስቕ ጥራይ በሉ። ወይ ጆኒ፣ ኢዳ ዝዓርገ ደሓን ድያ? እንታይ ደኣ ኮይና? ከይዳቶ ኣላ ወዲ ኸፊፍ። ኦኬ፣ መፂኡ መፅኣ። ተራኺብና እኒና ደኣ። ምስ መን? ምስቲ ድሁል። መን ድሁል እዩ እዚ? ምስቲ ሳሰ እምበር መን ኣሎ ድዩ ካልእ ድሁል? እውይ በስመ ኣብ። እሞ ኸ ደኣ? እንታይ እሞ ኸ ደኣ? ማለተይሲ ተዘራሪብኩም ዲኹም ወይ? ደመይ ፈሊሕኒ። ግን እንታይ እሞ? ወዲ እዛ ታኒካ። ጆን ሓወይ በጃኻ። ፎኪስ ሰብ መሊሱ እዩ ዘፍኩሰካ እምበር ኣየርዝነካን እዩ። ምስዚ ሰብ እዚ ትዛረብ። ትፈልጢ ዲኺ? ሰይጣን ኮይኑ እኮ እዩ ተራእዩኒ። ኣታ ጆኒ፣ ሰይጣን ዶ መን ዝረኣዮ ኣሎ እዩ? በዓል እሱ እንዳኣሎም ሰይጣን። ህሩም መጺኡ ነይሩ በቃ፣ ትፈልጢ? ውይ በጃኻ ኢለካ፣ ኣነ ምስዚ ውርደተኛ እዚ ክትዛረብ ኣይደልየካን እየ። ኣታ እንታይ ኢኻ ትብል ዘለኻ? ኣብዚ ዓዲ ተራእዩን ተሰሚዑን ዘይፈልጥ ነገር? ዮናስ፣ ካብ ኣፍ ሞት ወጺእ መጺአካ እኮ እየ ዝብለካ ዘለኹ። ኣይህበክን ተዝብላ እኮ ብገዘሞ ከተቑርጸኒ እኮ እያ ተዳልያ። ግደፈና ያኺ። ባዕ፣ ኣታ ግደፈና እንዳይትበል። ክንዲ ምንታይ ዝኾን ወዲ ድዩ ነቲ ገዘሞ ካብ ክሳደይ መሊስዎ? ገጹ ዘይረአ ገዘሞ ዶ ሓዘ ወዲ ሒዛትለይ ጸኒሓ እንዳበልኩኻ? ንሳ ከምኡ እንተገበረት፣ ንስኻ ኸኣ ሕግን ብረትን ዝሓዙ ሰባት ሒዝካ ትኸይድ። 20,000 ዶላር ኢልካ ኣሎ? 20,000 ዶላር? በዓል ፈልጥ ኣታ ዮናስ፣ በጃ ነብሰይ። ክድ፣ ኣታ እምበር ዶ ንስኻ ኢኻ? በዓል ፈልጥ ከኣ ትብል? በል ክትፈልጥ። ሎሚ 20,000 እንተ ደኣ ሂብካያ፣ ቅኒ ኢላ 40,000 ዶላር ክትብለካ እያ። እዋ፣ ሞይተ ድየ? ክላ ስቕ በል። ከም ዝሞትካ ደኣ እሞ 20,000 ዶላር ክህባ እየ ምስ በልካኒ እኮ ኢኻ ትነግረኒ ዘለኻ። ካብዚ ንላዕሊ ሞት ዘሎ እዩ። ኣታ ዮናስ ዓርከይ? ስቕ በል፣ ዋ፣ ዮናስ ዓርከይ ኣይትበለኒ። ዋ፣ ካብ ቀዳማይካ እባ ዳሕራይካ ገድድ። ስምዒ እንዶ። ምስታ ሰበይቱስ ተራኺብክን ዶ ትፈልጣ? ዋ፣ ጥሕር ዶ ክተብለኒ? እንታይ ትብሊ ኣለኺ? ሓያል እያ ኖ? ማለተይሲ፣ ለዋህ እያ፣ ጥዕምቲ፣ ገርሂ እያ። እንተምጺኣ ግን ናብ ነብሪ ድያ ገለ እያ ትቕየር። እንታይ ትብሊ ኣለኺ? እዋ፣ ንዕኡ እኮ ክሳብ ሕጂ ገዛ ድየ እተወቶ? ዋይ፣ ወዲ ደኣ ብኹሉ እንድዩ መሲባ ረኺቡ ዘሎ። በዓል ኣዲኡ ይፈልጥ፣ ጉኑፍ። ትፈልጥ ዲኻ ቴዲ? ኣመና እንድየ ፈትየዮ ነይረ። ሕጂ ግን እቲ ኣመና ምፍታው ናብ ኣመና ምጽላእ ተቐይሩ በቃ። እዚ ደኣ ኣመና ምጽላእ ጥራሕ ዘይኮነስ ናብ ኣመና ምጽባእ ተቐይሩ በልዮ እምበር። በዓል ኣዲኡ ይፈልጥ፣ ዓፋፍ። ስማዕ፣ ኣብ ዓዲ ሕግን ስርዓትን ኮይና ዘለና እምበር ዶ ርዳእካ ኣሎ እዩ? ኣብታ ብሰላማ ትልለ፣ ጸጥታኣን ርግኣታን ዘውሓሰት ሃገር ኮይና ንነብር ኣለና። በየን ዝመጸ፣ ካበይ ዝተቐልቀለ ተግባር ሽፍትነት እዩ እዚ? ኦሆይ። ኣንታ ግደፈና እንዶ ሆይ ኣይትበል። ዋ፣ ስብእነትካ ትሽጥ ሕራይ? ኣንታ ክሳደይ ከተቑርጸኒ ዲኻ ደሊኻ? እዛ ሰብ እዚኣ ሰይጣን እያ እብለካ ኣለኹ። ኣታ ኺድ። ኩነታትካ መዝሚዛ እያ ተበዛብዘካ ዘላ እምበር፣ ዋላ ሓንቲ ክትገብር ኣይትኽእልን እዚኣ። ትገብሮ ነገር የብላን እብለካ ኣለኹ። ኣታ ዮናስ፣ ክትገብሮ እንተ ደይትኽእል ነይራ፣ እንታይ ኢላ ሓሲባቶ? ኣይምሓሰበቶን። ትሓስቦ እምበር፣ እንታይ ኮይና ደይትሓስቦ? እቲ ካባኻ ዝነበራ ጥቕሚ ምስ ጎደላ፣ ረብሓኣ ብዓመጽ ክትቅጽሎ ክትሓስቦ ትኽእል እያ። ክትገብሮ ግን ኣይትኽእልን እያ። እንታይ ዓጋት ኣለዋ? ኣንተወይ እኮ ሕራይ ስለ ዝበልኩዋ እምበር፣ ጌራቶ ነይራ ማለት እኮ እያ። ንሳ እኮ ሕራይ ከም ትብላ ገምጊማ፣ ሕራይ ኢልካ ዶላራት ተሸኪምካ ንኽትከዳ ዝገበረቶ እዩ። ሕራይ ተዘይብልከ? ኣንታ ወዲ፣ ንዓኻ ብጎዘሞ ጨፋጭፋ ኣበይ ክትኣቱ ወይ ኣበይ ክትሰፍር ኢላ እያ ከምኡ ትገብር? ኣታ ዝሓረቐን ተስፋ ዝቖረጸን ዘይገብሮ የብሉን ንብለካ ኣለና። ተስፋ ዝቖረጸ ሰብ እሞ ንህይወቱ እዩ ዝቖርጽ እምበር ንዓኻ ድዩ ይቖርጸካ? ዋእ፣ ይልክመካ። ኣብ ምንታይ ትልከም? ኣነ ግን እንተ ትድውላ ጽቡቕ ነይሩ እየ ዝብል። እዋ፣ እንታይ ኾንካ ኣታ? እንታይ ክብላ? ሶሪ ትብልያ፣ እንታይ ዶ ክትገብረኪ እያ? እንዴ፣ መሊሰ ቁስላ ከይጎድኣ ፈርሕ። ኣይመስለንን፣ ማለተይሲ። ይጎድኣ እምበር። ይትረፍ ዶ ካባይ ምዃና ፈሊጣስ፣ እቲ ቅድም ከማን ዝፈለጠቶ ዘይብላስ፣ ማዕረ ክንደይ ትህሰ ከም ዝነበረት ሪኣ ነይረ እኮ እየ። ኣነ ግን እንድዒ ደኣ እምበር፣ ሶሪ እንተ ትብልያ፣ ልባ ዝርስርስ ኮይኑ ይስምዓኒ። ኣንታ ኣነ እንድየ ዝፈልጣ፣ ትውንጭር እያ። ንሳኸ ክትረኽበኪ ኢላ ፈቲና ኣይትፈልጥን? ገሪምኒ ዘሎ ነገር ከኣ ንሱ እዩ። እሞ ደውላ ባቃ፣ ደውላ። እንታይ ኢላ ኸ ክትቅበለኒ? ዋእ፣ ምቕባል ዳ እንተኾይና ዘይትቕበለኪ? እንተ ተቐበለትኒ ኸኣ ክተዋርደኒ እያ። እንታይ ገይረካ ወደይ ክተዋርደኒ ትደሊ? ፕሊስ፣ ናታ ኩነታት ክፈልጥ እደሊ ኣለኹ። ዋላ በዛ ናተይ ደውላ። ኢልካ? እወ ይኣኽ። ስምዓኒ፣ ኣነ ክህበካ ኢልካ እሞ ኣይትሕሰቦ። ዋላ ንስኻ እውን ካብ ደምጻኻ ኣምጺኻ ክትህባ እንተ ደኣ ፈቲንካ፣ ፖሊስ ሒዘ ከም ዝስዕበካ ፍለጥ። እንታይ? የስ፣ እቲ ትህባ ገንዘብ እኮ ናትካ ጥራሕ ኣይኮነን። እንኮላይ ናይታ ውጽዕቲ ቲቲ። ካልእ ዝፈጸመቶ ገበን ከይኣኽላስ፣ ሕጂ ኸኣ ዝገደደ ገበን? ዋ፣ ኣበይ ደላ እዚኣ? መን ይብልዋ? እዛ ሃገር እዚኣ እኮ ሃገር ሕድሪ እያ፣ ሕራይ? ከምዚ ዓይነት ገበንን በደልን እንዳተፈጸመ ስቕ ኢልካ ዝረአ ኣይኮነን። ዮናስ፣ ኣነ ህይወተይ ደልየ። ንህይወትካ ኣብ ሓደጋ ዘእቱ ነገር ግበር ኣይኮንኩን ዝብለካ ዘለኹ። ህይወትካ ግን ካብ ቀጻሊ ሓደጋ እየ ዘድሕና ዘለኹ። ቲቲ ሓፍተይ፣ ኣነ እየ። ውይ፣ በስመ ኣብ ወወልድ ወመንፈስ ቅዱስ። ዋት፣ እንታይ ክትገብሪ ደዊልኪ? ብጓህን ብሕርቃንን ምሟት ስለ ዝኣበኹኺ ዲኺ? ኖ፣ ኖ፣ ቲቲ ሓፍተይ፣ በጃኺ ከምኡ ኣይትበሊ። ከምኡ ኣይኮነን። ቲቲ፣ ኣነ ይቕሬታ ክብለኪ እየ ደዊለ። ካልእ ወላ ሓንቲ ኣይኮነን። ሶሪ በቃ። ደሓን፣ ማርያም ጥራሕ ብሰላም ትምጻእኪ። ከማይ ጓል ኣንስተይቲ እንዲኺ። እንቋዕ ዕድመ መፍረ ማህጸንኪ ከየብቅዐ ውላድ ረኸብኪ። ካልእ ዝብለኪ የብለይን። ቲቲ ሓፍተይ፣ ኣነ ዓማጺት እየ፣ በደለኛ እየ። መሓዛይ ምዃንኪ እናፈለጥኩ ኣብ ልዕሌኺ ዓመጽ ፈጺመ። በዲለኪ እየ ቲቲ፣ በጃኺ ይቕረ በልለይ። ቲቲ በጃኺ፣ በጃኺ። ሓይ፣ ኣነ ኩሉ ንፈጣሪ ገዲፈ ኣለኹ። ንሱ ጥራሕ ከከም ግብርና ሃበና። ቲቲ በጃኺ ይቕረ በልለይ። በጃኺ። ሰምሃረይ፣ ኩሉ ነገር ከከም ኣመጻጽኡ ክፍታሕ እዩ። እቲ ዝኸፍአ ዓቕሊ ምጽባብ እዩ። ኩሉ ነገር ተጸቢብካ ደኣ ዓቕልኻ ተጸቢኻ እምበር እንታይ ደኣ? ካብ ዓቕሊ ምጽባብ እሞ እንታይ ይርከብ? ፍታሕ ኣብ ዓቕሊ ምግባር እምበር ኣብ ዓቕሊ ምጽባብ ኣይትርከብን እያ። እንድዒ ወደይ፣ ኩሉ ነገር ዓቕልኻ ዘጽብብ ጥራይ እዩ። ልዕሊ ኩሉ ገሪሙኒ ዘሎ ከኣ እኮ ናይ ማማ ትምኒት እዩ። ልክዕ እኮ እየ ከም ማማየ ዝሪኣ ነይረ። ካብ ማማየ ፈልየ ሪኣ ኣይፈልጥን እየ። እዋ፣ እሳስ ካብ ሜሪ ጓላ መዓስ ፈልያ ትርእየኪ ኮይና ሰምሃረይ? ኖ፣ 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 ከምኡ ዘይኮነ። ከምኡ እምበር። ፍልይቲ ሰብ እያ ግን፣ ናይ ብሓቂ ፍልይቲ። ማርያም ብሰላም ተውጽኺ ኢልካ ዘረባ ኣሎ? ኣታ ሴቲ፣ ከመይ ዓይነት ሰብ ድያ መሲልካ? እውይ ኣነስ ክጭክን፣ እውይ ኣነስ ክጭክን። ኤፐ፣ ዮርዳ፣ ንስኺ ግን ጌጋ መረዳእታ እዩ ጸኒሕኪ። እንድዒ፣ እንድዒ፣ ከምዚ ክትብለንን ከምዚ ክትዛረበንን ኢለ እሞ ከመይ ኢለ እየ ክግምት? ናይ ብሓቂ ደላይት ጽቡቕኪ እያ። ከምዚኣ ዓይነት ሰብ ርእየን ሰሚዐን ኣይፈልጥን። እንታይ እያ እዚኣ? መልኣኽ? መልኣኽ ወደይ። ሰይጣን መሓዛ ደኣ ረኺባ እምበር ኣነ እየ ሰይጣን። መቸም የጋጥም እዩ። ንሓዳርካ ዘጣዕስ ኣጋጣሚ እዩ በጃኻ። ዮናስ፣ ተሰኪፈካ እየ እምበር፣ ካልእ ንኽልቴና ኣብ ሓደጋ ዘውድቕ ነገር ተረኺቡ ኣሎ። ንኽልቴና ኣብ ሓደጋ ዘውድቕ? እወ። እንታይ እዩ ንሱ? ኣንታ እንታይ እዚ? እዚ እኮ ናተይን ናትካን ውሽጣዊ ውዕል እዩ። ካበይ ረኺባቶ? ነዚ ኢላትኒ ዘላ እንተዘይቀሪበላ፣ በዚ ነገር እዚኣ ከተጥቅዓኒ ተዳልያ ዘላ። ኣታ ጆሲ፣ ጆሲ! እንታይ እሞ ክገብር ኣታ ዮናስ ኣነ? ስለምንታይ ሂብካያ? ዋ፣ ኣነ ኣይሃብክዋን። ብኸመይ ከም ዝረኸበቶ ከማን ገሪምኒ እዩ ዘሎ። ኣኽ፣ ደውለላ። ሕጂ ደውለላ። እንታይ ክብላ? ክሳብ ሕጂ እቲ ዝበልክኒ ብምሉእ ኣይረኸብኩልክን ኣለኹ። ሓንሳብ ተጸበይኒ በላ። ሓንሳብ ተጸበይኒ በላ። ከምኡ ሓይሽ? እወ፣ ኩሉ እቲ ትበሃሃልዎ ኸኣ ሪኮርድ ግበሮ። ደውለላ። ሃይ ዮርዳ። ዮርዳ ሓፍተይ፣ እንታይ ድዩ መሲልኪ? ወላ ሓንቲ ይመስለኒ ኒታ። እቲ ዝተባሃልካዮ ኣስሊጥካ ዶ ኣየስለጥካን ጥራሕ ንገረኒ። ገለ ክፋሉ ኣሳሊጠ ኣለኹ። 14,000 ገለ ረኺበ ኣለኹ። ስለዚ ኣታ፣ ስቕ ኢልካ ዘርባዕባዕ ኣይትበል ሕራይ። እተን ዝበልኩኻ መሊእካ 20,000 ጥብ ተብለን ኣብዚኣ። ካልእ ዘረባ የለን። እሞ ቁሩብ ግዜ ክትብኒ ኢለ እኮ እየ። ኣታ ወዲ። እሞ ካብ ገለ ካብ ገለ ኢለ እባ ክምልአን። ምሽ መላእየን ትብልኒ ኣለኺ? ፍርቂ ሰዓት ዕድል ሂበካ ኣለኹ። ፍርቂ ሰዓት ሂበካ ኣለኹ ዕድል ኢላትኒ። ጓልዛ ጉሒላ። ንኺድ ጥራሕ። ናበይ? ንኺድ ንገዛ ዮሴፍ። ክላ፣ ሽት። ጌታ። ኣታ ንሰለ ቻው ከይበልና። እሞ እንታይ ክንምለሶ? ደሓን፣ ደሓን፣ ንኺድ ጥራሕ፣ ደሓን ክንድውለሉ ኢና። ሄሎ። ሄሎ፣ ሰሊ ዓርከይ። ጌታ፣ ደሓን ዲኻ ደኣ? ደሓን እየ፣ ደሓን። ሶሪ ሰሊ ዓርከይ። ሓንቲ ህጽጽቲ ጉዳይ ኣላትና እንደ፣ ምስ ጆሲ ከይደ ኣለኹ። ይሄ እንታይ ኮይኑ ድዩ? ደሓን እዩ። ሶሪ ሰሌ። ኦኬ፣ ደሓን ጸገም የለን። እዋ፣ ጆኒ፣ ኣደ ዶ ንውላዳ ከም እንስሳ ትገብሮ ዘላ ትገብር እያ? ኖ፣ ከምኡ ይትበሊ ሰምሃረይ። እብል እምበር ኣታ ጆን፣ ኩሉ ነገራት እኮ ኣይተገላቢጥኒ። ከምዚ ከሎ ድዩ ወደይ? ሰምሃር፣ ማዕረን ልዕሊ ውላዳን ከም ትርእየኪ ባዕለይ የረጋግጸልኪ። ዘይከውን? ዋ፣ ንሰብ እኮ ተግባር እዩ ምስክሩ። እንታይ ኢላ ትገብር ዘላ? ካብ ማማ ትምኒት ከምዚ ትጽበ? ዋ፣ ሰምሃር፣ ንሳ እውን እኮ ካባኺ ከምኡ ኣይተጸበየትን። እምበር ኣብ ልዕሌኺ ዘለዋ ፍቕርን ክብርን ልዕሊ ማንም ሰብ ኣነ እፈልጦ። ንዓይን ንዓኽን ንምቅራብ ኣብ ትጽዕረሉ ዝነበረት ግዜ ብትገልጸኪ እኮ ይጠፍኣ ነይሩ። እሞ ብሓንሳብ ካብ ሓንቲ ፈቃርሲ ናብ ሓንቲ ጨካን ትቕየር? ኖ፣ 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 ሰምሃር፣ ጨካን ኣይኮነትን። ንዓኻ እባ ጸገማ ተረድእላ። ሕራይ እንታይ ጸገማ? ቀዳማይ ነገር ኣነ ወዲ ዝሞተት ሓፍታ እየ። ስለዚ ንዓ ውላድ ሓደራ እየ። ንዓኻ ኸኣ ባዕላ ከም ዘማጸተለይ ኩሉ ክፈልጦ ዝኽእል ነገር እዩ። ስለዚ እንዳፈለጠት ምስ ጥንስቲ ጓል መሓዛኣ መሪዓቶ ከይትበሃል ስለ ዝሰግአት እያ። ደሓር ከኣ እንታይ ስግኣት ኣለዋ መስለኪ? ጆን፣ ሓደ ዘይተረዳእካለይ ነገር ኣሎ። ዘይተረዳኣኒ ነገር የለን ኣቲ ትምኒተይ። ንስኻ ብዛዕባ ሎሚ ጥራሕ ኢኻ ትሓስብ ዘለኻ፣ ብዛዕባ ጽባሕ ኣይሓሰብካን። እዋእ፣ እዚ እንዲ ደኣ እሞ እቲ ቀንዲ ጌጋኺ። ከመይ? ኣነ ብዛዕባ ሎሚ ደይኮንኩ ብዛዕባ ጽባሕ እየ ድሓስብ። ሕራይ እስከ፣ ብዛዕባ ጽባሕስ እንታይ ኢኻ ሓሲብካ? ኣነ ዶ? ነዚ ኩሉ ሕልኽላኻትን ጸገማትን ሰጊረ፣ ምስ ሰምሃር ሓዳር ተደኣ ገይረ፣ ምስ ብሓሳብ ተረዳዳእን ብስልቲ ሰብ ተመርዕየ፣ ቅሱንን ሕጉስን ህይወት ከም ዘሕልፍ። እዚ እንዲ ደኣ እሞ እቲ ቀንዲ ጌጋኻ። እዋእ፣ ትምኒት! እወ፣ ከምዚ ትብሎ ዘለኻ ወይ ዝመስለካ ዘሎ ሕጉስን ቅሱንን ህይወት ዘይኮንካስ፣ ህኮትን ዕግርግርን ዝመልኦ ህይወት ኢኻ ክትሕልፍ። ብኸመይ? ጽቡቕ፣ ብኸመይ ዶ? እወ፣ ብኸመይ? ቀዳማይ ነገር፣ ካብ ባህልን እምነትን ወጻኢ፣ ማለት የዕሩኽትኻ፣ ስድራኻ፣ ፈተውትኻ፣ ኮታስ ኩሉ ሰብ ዘይኣምነሉ ነገር፣ ፈጺሙ ካልእ ሰብ ክገብሮ ዘይክእል ነብሰ ጾር ትምርዖ ብምህላውካ ብኹሉ ክትነዓቕን ክትጽረፍን ኢኻ። ሓደ፣ እዚ ቀሊል ጸቕጥን ተጽዕኖን ኣይኮነን። እናተጻረፈን እናተዋረደን ክነብር ዝደሊ ሰብ ኣሎ ድዩ? ኣሎ ድዩ የለን? መልሰለይ። መልሰለይ እባ። ኣቲ ቀጽሊ እንዶ። ሕራይ ደሓን። ካልኣይ ነገር ከኣ፣ እዚ ሳሰ ዝበሃል ሰብ፣ ኣነ እኮ ኣይፈልጦን እየ። ወሪኡ ግን ባህልን ስነ ምግባርን ዘይብሉ ብላሽ ዝኾነ ሰብ እዩ። ከምኡ ድዩ ኣይኮነን? እወ፣ ከምኡ እዩ። እሞ እዚ ሰብ እዚሲ ብሰላም ከንብረኒ ኢልካ ትሓስብ? ንሓደ ስዲ ሰብ እኮ ስዲ ዝኾነ ተግባራት ክፍጽም ከሎ ደስ እዩ ዝብሎ፣ ዕግበት እዩ ዝስምዖ። ስለዚሲ፣ እዚ ቅሱንን ሕጉስን ህይወት ከሕልፎ እየ ትብሎ ዘለኻስ፣ በየን እዩ ክርከብ? በየን? ሓቀያ? ኖ። እዚ እቲ ንዓ ዝመስላ እዩ። እቲ ክውንነት ግን ከምኡ ኣይኮነን። እኮ እምበር ኣታ ጆኒ፣ ድያ ኣባይ ዘለካ ፍቕርን ኣመና ሓልዮትን እምበር፣ እስኮ ፍጹም ዘይከውን እዩ። ሰምሃር፣ ኣነ እቲ ናታ እምነትን መረዳእታን ከረድኣኪ እየ ኣምጺኤ እምበር፣ እምነተይ ግን ከምኡ ኣይኮነን። ወይ ኣነ ቅርስቲ። ሰዓት ኣኺላ ዶ? ቀሪበ። 20,000 ዶላር ተሰኪሙ መጺእ በቃ። መፍንጫ። እወ ኖ፣ ብሰንኩ ምስ ተቐላቢተይ ሓፍተይ ተባኢሰ እየ። ሕርሲ ኣሎ፣ ጥምቀት ኣሎ። ስቕ ኢልካ ኣይኮነን በዚ በፍንጭኡ ምጾ። ከምዚ ክምጽእ ዝኽእል እንተ ደኣ ኮይኑ ደኣ ሓደ ኣፊቱ ብኻ ኮራንታ ሚላ ኢልክዮ። ጽንሕ ኢሉ ሳብ ኢሉ ክተርፎ እዩ። በስመ ኣብ ወልድ መንፈስ ቅዱስ። እንታይ ደኣ ብረት? ዋርድያ ኣለኒ፣ ሓለዋ፣ ተረኛ እየ። ናይ ምንታይ ሓለዋ? ሓለዋ ደኣ ሓለዋ፣ ንምንታይ ኢና እዚ ብረት ሒዝና ዘለና? እሞ ሃንደበት ድዩ? ሶሪ፣ ሃንደበት ኣይኮነን፣ ነጊሮምኒ ነይሮም፣ ኣነ ረሲዐዮ። ዋ፣ እሞ ንዓ እንጀራ በሊዕኻ ኺድ። ኖ፣ ኖ፣ ኣየሎ ደሓን በቃ፣ ጽበዩኒ እዮም ዘለዉ፣ ቻው ጥራይ። ዋ፣ እሞ ደኣኒ። እሂ ደኣ ኣታ። ንዓና ሕጂ። ናበይ? ናብኣ እምበር ናብ መን ደኣ? እምቧ፣ እምበር ዶ ምስ ጥዕናኻ ኣለኻ? ኣታ ስቕ ኢልካ እንዶ ንዓናይ። ኣታ ወዲ ብደይ ደምና ከይተእትወና። በዓል ዘይፈልጥ ገንዘብ። ትሰምዓኒ ዲኻ ኣይትሰምዓንን ኢኻ? ንኺድ ብለካ ኣለኹ ንኺድ። እንታይ? ክትቀትላ ደሊኻ? ንዓ ቀቲልና ካበይ ኢና ክንሰፍር? ንመን ኣዲኣ ክተሽካዕለሉ እዚኣ? ሽፍታ ከተማ? መን ይብልዋ እዚኣ? ብስብስ። ዮናስ፣ ናብኣ ኣይንኸይድን ኢና። እሞ እንታይ ደኣ ክንገብር ደሊኻ? ኢድና ክንህብ? ንዘይወግዓዊ ገንዘብ፣ ዘይወግዓዊ ውዕልና ኣብ ኢዳ ከሎ ስቕ ክንብል? ዝገርመኪ ግን ንዓይ ነብሰይ ሰኸፍክፍ ይብለኒ ኣሎ። እሂ። እንድዒ፣ ከምኡ ንኽብል ምደወለ ዶ ትብሊ? እንታይ ደኣ እሞ፣ እንታይ ከይገብር ኢኻ? ዮርዳ፣ ሰብ እኮ ኣይነዓቕን እዩ። ኣንታ ወላ ሓንቲ ይገብርን እዩ ቅሰን። ኣጸቢቐ እኮ እየ ኣነ ዝፈልጦ። ንዓይ መቸም ምህላውና ከረጋግጽ ዝደወለ ኮይኑ ይስምዓኒ ዘሎ። ምህላውና ኣረጋጊጽኹም። ዮርዳ፣ ኣጸቢቐ ክፈልጦ እየ እምበር ኣኻሊ ኣይኮነን። ሰብ ይትረፍ ዶ ንኻልኦት ንነብሱ እውን ኣጸቢቑ ክፈልጥ ኣይክእልን እዩ። ዋእ። ኣታ እንታይ ማለትካ እዩ? ኖ ዮርዳ፣ ብውሕዱ ኣነ ክኸይድ። ንስኺ ገዛኺ ኢኺ ዘለኺ፣ ኣነ ግን። እዋ፣ ቴዲ፣ ኣነ ብበይነይ ኣብዚ ክጸንሖ? ጸገም የለን። ሓንሳእ ካብ ውሽጢ ከም ዝወጻኹ ስለ ዝረኣየኒ፣ ኣብ ውሽጢ ዘለኹ ክመስሎ ይኽእል እዩ። ኣታ ዘይከውን እንዶ ይትዛረብ። ዮርዳ፣ ንነገራት ክትጥንቀቐሎም ጥራሕ እዩ ዘለካ። ኣነ ጥራሕ እየ በሊሕ ክትብል ኣይትኽእልን ኢኻ። ስለዚ? ስለዚ ደኣ ኣብታ ዝመጸላ ሰዓት ኣብዚ ኣይንጽናሓዮ። ኣበይ ደኣ ክንጸንሖ? ብውሕዱ ንበይኑ ምምጽኡ ከነረጋግጽ ክንክእል ኣለና። ኣብዚ ከባቢ ኮይና ንከታተል። እስኪ ደውልሉ። በቃ ዮናስ፣ ትሓቶ ደላ ንሃባ። ኣይንህባን፣ ኣይንህባን ኣታ። ጽባሕ ንግሆ እንታይ ውሕስነት ኣለና? ከብድኻ እምኒ እተወሉ እታ ወዲ። ኦሆይ። ወይ ኣይትበል፣ ንኺድ ጥራሕ ንዓናይ። ሓዲኡ ኣሎ። ደዊላ። ጽቡቕ፣ ተቐበላ። ዝብልኡለይ ሰባት ይደሊ ኣለኹ በላ፣ ላውድ ስፒከር ከኣ ግበራ። ሪኮርድ ከኣ ግበራ። እንታይ ደኣ? ኣቲ ዮርዳ፣ እቲ ገንዘብ እንዲ በዚሑ። ኣታ እስከ ሃለውለው ኣይትበል። እወ፣ ዝምልኡለይ ሰባት እደሊ ኣለኹ። ኣበይ ኣለኻ እሞ? ሕጂ ደኣ እሞ እንዳ ዮናስ ዓርከይ ይኸይድ ኣለኹ። ንዑ ከሸግሮ ዝኽእል። ስምዓኒ። ነቲ ገንዘብ መድለይኻ ምኽንያት ብጭቕ ትብል ወይለኻ። ደሓን ደሓን፣ ጸገም የለን። ንቐልጥፍ ጥራሕ ንዓናይ፣ ንቐልጥፍ፣ ንቐልጥፍ። ንያሞ ንኸይድ። ኢለካ ምሽ? ዳምዳም እዩ ዝብል ዘሎ። ዮርዳ ብዝበለና እዩ እምበር ኣይረኣናዮን እኳ። ምርግጋጽ ከኣ ምርኣይ እዩ። ኣነ ንዝኾነ ይኹን ነገራት ውጽእ ኢልና ንጽናሕ በሃላይ እየ። ጸገም የለን። ኣብ ጥቓና ዘሎ ካፈ እኮ ክንጸንሕ ንኽእል ኢና። ንኺድ በቃ፣ ውሕስነት ዝመስሎ ነገር የለን። ቀልጢፍና ክንምለስ ኢና። መጺኻ። ኣጀሪስክና ኢኻ። ይሓልፍ።